ግብሪ ሃዋርያት ምዕራፍ 1 ኦ ቴዎፍሎስ ኣብ ተቐዳማይ ዛንታ ካብቲ ኢየሱስ ክገብርን ክምህርን ዝጀመረሉ ጊዜያት ሒዙ ክሳዕ እታ ነቶም ዝሓረዮም ሃዋርያት ብመንፈስ ቅዱስ ትእዛዝ ምስ ሃበ ዝዓረገላ መዓልቲ ጽሒፈልካየ። መከራ ድሕሪ ምጽጋቡ 40 መዓልቲ እናተረኣዮምን ብዛዕባ መንግስቲ ኣምላኽ እናነገሮምን ብብዙሕ ዘእምን ሞርትዖታት ህያውኩም ዝኾነ ገዛ ርእሱ ኣርኣዮም። ምሳታቶም ክራኸብ ከሉ ከዓ ከምዚ ኢሉ ኣዘዞም፣ ነቲ ኻባይ ዝሰማዕኩምዎ ኣቦ ዘተስፍዎ ተስፋ ደኣ ተጸበዩ እምበር ካብ ኢየሩሳሌም ኣይትውፁ። ዮሃንስ ብማዩ ኣጠሚቑ፣ ንስኻትኩም ግን ድሕሪ ሒደት መዓልታት ብመንፈስ ቅዱስ ክጥመቑ ኢኹም። ምስ ተኣከቡ ከዓ ጎይታይ ኣብዚ ግዜ ዝዶ ናብ እስራኤል መንግስቲ ክትመልስ ኢኻ ኢሎም ሓተትዎ። ንሱ ድማ ነቲ ኣቦ ኣብ ታሕቲ ስልጣኑ ዝመደቦ ግዜያት ወይ እዋናት ክትፈልጡ ናታትኩም ኣይኮነን። መንፈስ ቅዱስ ናብኻትኩም ምስ ወረደ ግና ሓይሊ ክትቅበሉ እሞ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳብ ወሰናት ምድርን መሰኻኽር ክትኮኑን ኢኹም በሎም። እዚ ምስ በለ እናረኣዩ ዓረገ፣ ደበና ከዓ ካብ ዒንቶም ሰወሮ። ንሱ ክዓርግ ከሎ ንሳቶም ከዓ ናብ ሰማይ ከጥምቱ ከለዉ ጻዕዳ ክዳውንቲ እተኸኑ ክልተ ሰብኡት ብሃንደበት ኣብ ጥቕኦም ደው በሉ። ኣቱም ሰብ ገሊላ ስለምንታይ ደው ኢልኩም ናብ ሰማይ ትጥምቱ ኣለኹም? እዚ ኻባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክኸይድ ከሎ ዝረኣኹምዎ ከምኡ ገይሩ ከዓ ክመጽእ እዩ ድማ በልዎም። ሽዑ ካብቲ መገዲ ሰንበት ጥራይ ርሒቑ ዝርከብ ጥቓ ኢየሩሳሌም ዘሎ ደብረ ዘይቲ ዝበሃል ከረ ናብ ኢየሩሳሌም ተመልሱ። ምስ በጽሑ ከዓ ናብታ ዝቐነዩላ ደርቢ ደየቡ። ኣብኣ ድማ ጴጥሮስን ዮሃንስን ያዕቆብን እንድርያስን ፊልጶስን ቶማስን በርቶሎሜዎስን ማቴዎስን ያዕቆብ ወዲ እልፍዮስን ስምዖን እቲ ቀናእን ይሁዳ ወዲ ያዕቆብን ነበሩ። ኩሎም እዚኣቶም ምስ ገሊአን ኣንስትን ምስ ማርያም ኣደ ኢየሱስን ምስ ኣሕዋትን ኮይኖም ሓቢሮም ጸሎት የዘውትሩ ነበሩ። በተን መዓልታት እቲአን 120 ዝኣኽሉ ሰባት ተኣኪቦም ከለዉ ጴጥሮስ ኣብ ማእከለቶም ኣሕዋትን ሲኡ ከም ዝበለ፣ ኣቱም ሰባት ኣቱም ኣሕዋተይ፣ እቲ መንፈስ ቅዱስ ብዳዊት ኣቢሉ ብዛዕባ እቲ ነቶም ንየሱስ ዝሓዝዎ ዝመርሖም ይሁዳ ብትንቢት እተዛርቡ ቅዱስ ጽሑፍ ክፍጸም ነይርዎ። ንሱስ ምሳና ተቖፂሩ ነይሩ፣ ኣብዚ ገልግሎት እዚ ድማ ግደ ነይርዎ። እምበኣር ንሱ በቲ ዓስቢ ዓመፃ ግራት ዓዲጉ ቁልቁል ርእሱ ወዲቑ ከብዱ ተተርቲሩ ኩሎም ዕቱ እውን ወፂኡ። እዚ እውን ኣብ ኩሎም እቶም ኣብ ኢየሩሳሌም ዝነብሩ ስለ እተፈልጠ እታ መሬት ብቋንቋኦም ኣካል ድማ ማለት መሬት ደም ተባሂለ። ኣብ መጽሓፍ መዝሙርሲ መንበሪኡ ትባድም ሓደ እኳ ብኣይ እምበር ድማ ሓላውነቱ ካልእ ይውሰዶ ዝብል ተጻሒፉሎ። ስለዚ ካብዞም ጎይታና ኢየሱስ ኣብ መንጎና ተግባራቱ ይገብር ኣብ ዝነበረሉ ኩሉ እዋን ምሳና ዝነበሩ ሰብኡት ማለት ካብዞም ካብታ ብዮሃንስ እተጠምቀላ ግዜ ትሒዙ ክሳዕ እታ ኻባና ዝዓረገላ መዓልቲ ምሳና ዝነበሩ ሰብኡት ሓደ ካብዚኣቶም ብዛዕባ ትንሣኤኡ ምሳና ምስክር ክኸውን ይግባእ እዩ። ንኽልተ ከዓ ማለት እቲ በርሰባስ ዝበሃል ዮስጦስ እውን ዝሰመይዎ ዮሴፍን ንማትያስን ኣቕረቡ። ከምዚ ኢሎም ከዓ ጸለዩ፣ ኦ ልቢ ኩሉ እትፈልጥ ይህዋ ካብዞም ክልተ ሰብኡት ሃይናይ ከም ዝሓረኻ ኣርኢ። ንሱ ነዛ ይሁዳ ናብ ቦትኡ ምእንቲ ክኸይድ ዝሓደጋ ቦታ ኣገልግሎትን ሃዋርያነትን ክቕበል እዩ። ዕጫ ከኣውደቑሎም፣ እታ ዕጫ ድማ ኣብ ማትያስ በጽሐት፣ ምስቶም 11 ሃዋርያት እውን ተቖጽረ።